سلام كميك أنهم زخبركم تعزبتي أبز حلفة سمون نيس زرق حاجة زيت أتات حدث إرترا الحديثة إرترا حدثن إرترا بروفايلن أتوكرا التدال مدب ده ساس حتمة حزنا لكم قريبنا لنا أب غزيت حدث إرترا إثيوبيا نجرام أجندا زباوي زي مرققة بخفلي مرمرن سندان مينستر قدات وطعي زتدالوه صحف قريب الله سرعت بلتقنا نا إثيوبيا أبز حلفة كل التعمت نإيرتران السفح خفال نايز الزوبان بكينات نمحماس حلفنات زقودلو مرزامن نقرامن زعبا العلو يوسا وسالو ازي تتابعن تختخن أجندا بسمناي هلاوة حطويو زمسا مسدلو اتسرعت أفدق بحري نلو ألاونتنا أقداسيو نابلة بقصالي كقاوح يسمعلو نزي مدناجرن مرزامن أجندا أم مسرت ألبوت الرخاء تمركزهم بزي عرفتي يدقاقمون لو نترخاهم نمدمق نتي بتزامادي إن عبيز متزلو بزحي حزبي إثيوبيان نتي أبايتا زي اللي قطباوي عبيت زبلوون كما مخنيتا كامل عل أي تقطبون ادخلوها لو زبلو وزلو قدي أدما مس مسرتوان أعنود أهقراو حقي زكاد يكونان إتا أجندا كون تباهلو بقداموان محاورات رقاتن تأتتان زوبا قرن أفريقيا نمزراق زتدف أمخانو زرقاقتو جبطات مرداتات اللو أب عند شباب نوس عمدي حسابات بارياوي تسعات نقسنتا بتحت الزبلارستي ودسب نتفتروي نبهري قاتمو منبارو نخوحس تسعات كاب تفتروي زوسد نتي زوسدو تسعاتكا مليسو نبهري يملسلا أب حقتات ناي فيزيكس تسعات أي مسرحنيو أي تفقن كايو زبل ودعاوي حق اللو سلازي اتفللي نتهلو تسعات كميا بيلكا أما علا توعلو ترحيو زفلالا كلهم سبات بزح تسعات كاب بهري وسيرهم أب نفسهم كزينو مالو بهري بوغنا نتوم نتسعاتا كي بغاقو زملسولا كاب كرسا وساسيخكا استرابح حيلي تهبهم اتوم نتزوسدو حيلي كي تتقمو كزينو مو سق زبلخا أب حانت درجة تعنيلهم ينبرو اكودا بهري نتي زي تتقملو تسعات وسيدة ناب حمخش تغيرا ناب كرسا تملسو أب عملت عنا نأوتيزم زدسس تحوفي تنحنا أوتيزم حمام زي كونس حادثب حيزوو زولدن نمولو عدما زنحن بهرياوي كونتيو مزي كونتا زنابرو سبات تساقم أمرأوي معبالة سلازلوهم مسكالوت سبات زلوهم ركب كمون أب بهريومن محبراوي هيوتومن حيالو تساقماتيهم زرئيو حادثب أوتيزم كم زلوه وي أوتستيك كم زخانه بمرأي تراي كتفلت أوزك على يكونان ملكتاتو دما كاينة تسراوي بقبوء كيلا لخيو كتسانحي خليو سلازي نقالا ولدي الزخونتات أبداك هلاون من لاي بدهي كخونم يرأيو يخوننبر أوتيزم زلو هتسان أمولو عقمي نخبتسح أبن نقبرو متحقاز بأقو قبوء قلبو كركبالو أوتيزم حمام يكونان أوتستيك مخان حمام ألا كاملت يكونان أمرخا كابناي كالوت سبات بستفلي من قدي سلاز سرحيو اتي كونتات زقهاد أب عمدي بالنس نتبابن أب جرمن زغمت أتو تخلو لباسي بزعباتن ناب قانقا جرمن سترقومن سلسته مصحفتي إرترا كل تقنى أب دفعات تاريخ إرترا كابت انتي كساب نتمت قعزو كاب نقفة نام نقفة كمودما كالوت صحفاتو بزملكت زهابو مبرهي سفير الله أتو تخلو لباسي علامة مترقم أقدست مصحفتي إرترا ناب قانقا جرمن كند علامو من سياتنا تاريخهم بقبو نخفلتيو اتعلامة كبل مقلاتو تتغيس اللو أب عمدي مزاني عقمي أأمرو أب مذكرن مرسعن كلبي بمنبح أبيلو زم حلالفو من أختي نغيت عوت زعن كتو ملسي استمسق لقلات قريبهم أما بالشمنا كفال صحف أطوار مرقان مرقمن دكسب نأمريكا سعبن سر عاوت هدراو إندستري هاجراتن أما عبيلن هاجراو دحنتن نموحس زكالسا زلوا هاجرات بالقطري وحدات يكونان إندستري مفرق أطوار روسيا انترينايو مسرتو نايقدم حبرة سوفيت كوينو أبتقوانتي بمولا منغستي تواداداري فرياتيو زقرب نيرو ولكن مسمبتتان حبرة سوفيت أبستحات درجة وديق ينبر دحري ممتع بريزيدنت فلاديمير بوتين كوبانتات أطوار تتأرنفن بمقلباتن لومي اتي إندستري نهاجراوي دحنة روسيا والتا خوينو يركب
ጉዕዞ ወታደራዊ ኢንዱስትሪ ኣጽዋር ቻይና እንተርእናያውን ፈለማ ምስ ሕብረት ሶቪየት ተጎዝጊዙ እግሪ ድሕሪ ምትካሉ ብዙሕ መሰናኽል ሰጊሩ ምስ ኩሉ መድያዊ ምዕባለ ቻይና ተተሓሒዙ ኣብ ዝበረኸ ደረጃ ይርከብ ተገሊጹ። ኣዶ ወንበር ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ዞባ ዓዲ ኋላ ወይዘሮ ትርሓስ ተስፉ ማሕበር ደቂ ኣንስትዮ ርእሰን ንክኽእላ ዝተፈላለዩ ንጥፈታት ከም ዘሰላሰለት ገሊጻ። ኣብ ዓምዲ መልሓቐል ኣደብ ዋልፍኑን ንምኽፋት ፈላሚ ፌስቲቫል ፊልም ኣስመራ ዝድስስ ትሕዝቶ ሰፊሩሎ። ክሊማዊ ለውጢ ኪኖ ኣብ ኣከባቢ ዘስዕቦ ዕንወት ኣብ ማሕበረ ቁጠባዊ ኣቃውማ ሕብረተሰባት ዓብዪ ኣሉታዊ ተጽዕኖ ከም ዝፈጥር ተገሊጹ። ኣብ ዓምዲ ስያሓዊ ኣሳር ጥብላሕታታት ኢጣልያዊ ተመራማሪ ሊዮ ኮሎምቦ ብዛዕባ ኤርትራ ሰፊሩሎ። ኣብ ዓምዲ ዕልዎም ወቴክኖሎጅያ ኣገረምቲ ርኽበታት ተላልዮም ይርከቡ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ጠንቂ ቅልውላው ኢትዮጵያ ቀይሕ ባሕሪ ኣይኮነን ዘርእስቱ ጽሑፍ ቀሪቡ። ኣብ ኢትዮጵያ ሕጂ ዝገዝእ ዘሎ ሰልፊ ብልጽግና ናይ ሸፈጥ ፖለቲካ ምድንጋርን ሕንፍሽፍሽን ከም ቀንዲ ናይ ምሕደራ ስትራቴጂ ገይሩ ዝጥቀመሎም ሜላታት እዮም። እናገደደ ዝኸይድ ዘሎ ውሽጣዊ ፖለቲካውን ቁጠባውን ማሕበራውን ቅልውላዋት ዝፈጥሮ ጸቕጢ ክብድህ ብዘይምኽኣሉ እቲ ዘሎ ጸገማት ብግዳማዊ ሓይሊ ዝተፈጥረ ንምምሳል ምስምስ ይፈጥር ከም ዘሎ ዝፍለጥ እዩ። ኣብ ቀረባ ግዜ ብተደጋጋሚ ስማዕ ዘሎ ኣብ ቀይሕ ባሕሪ ዘቕንዐ ነገር ጻሕታሪ መደረታት ዕላማኡ ብቐንዲ ህዝቢ ንምድንጋር እዩ። ሰልፊ ብልጽግና ካብቲ ዝገጠሞ ዘቤታዊ ፍሽለት ኣቓልቦ ናይቲ ተስፋ ዝቖረጸ ህዝቢ ናብ ግዳም ንምጥምዛዝ ዝጥቀመሉ ሽጠራ እዩ። ኣብ ተቃወምቲ ንምዕባስ ስምዒት ሃገራውነት ብምልዓል ዕምሪ ናይቲ ዝፈራኸሽ ዘሎ ስርዓት ንምንዋሕ ብምሕሳብ ዝካየድ ዘሎ ጎስጓሳት እዩ ይርከቦ። ኣብ ዓምዲ ማሕበራዊ ዕቤት ውዳበ ማሕበር ሓያል ድርኺት ንሓያል ትግባረ ምዃኑ ተገሊጹ። ቀንድን መሰረታውን ዕላማታት ሃገራዊ ማሕበር ዓይነ ስውራን ሰብኣዊ ክብርን መሰላትን ምጥባቕ ማሕበራዊ ተነጽሎን ኣድልዎን ከየጋጥሞም ምክልኻል ዓቕሞምን ክእለቶምን ንምበራኽ ሞያዊ ስልጠናን ትምህርትን ምሃብ ኣብ ማሕበራውን ቁጠባውን ምዕባለ ሃገር ዘለዎም ተሳትፎ ምምዕባል ውሑስን ዘላቕን ህይወት መነባብሮ ክህልዎም ናይ ስራሕ ዕድላት ምፍጣር ምስ ካልኦት መሻርክትን ማሕበራትን ድልዱል ዝምድናታት ከም ዝህልዎም ምግባርን ካልእን ዘጠቓልለ እዩ። ነዞም ዝተጠቕሱ ዕላማታት ንምዕዋድ ድማ ዘይተሓለለን ቀጻልን ጻዕርታት የካይድ ኣሎ። ታሪክ ስእሊ ዝኽሪ ትማሊ ብዝብል ኣርእስቲ ዝተዳለወ ጽሑፍ ቀሪቡ። ስእሊ ዛንታ ሕሉፍ ፍጻመታት ብምዃኑ ብዙሕ ትዝታታት እዩ ዘለዓዕል። ንግዜ ቁልዕነትካ፣ ንእስነትካ፣ ትምህርትኻ፣ መርዓኻ፣ ስራሕካ፣ ቃልስኻ፣ ግዜኻ ብሽኩሽኳ ዝኽሪ ሸለው ከም ትብል ይገብረካ። ምክንያቱ ትማሊ ስእሊ ስለ ዝኾነ፣ ስእሊ ድማ ትማሊ እዩ። ኩሉ ውዕይን ዝሕልን ነገራት ድማ ኣብኡ ተጠቓሊሉ ንረኽቦ። ሓንቲ ቆጽሊ ስእሊ ብዙሕ ዝኽርታት እያ እትሓቁፍ ተጠቒሱ። ብኮሚሽን ባህልን ስፖርትን ኤርትራ ዝተወደበ ንትንሳኤ ጥበብ ፊልም ኤርትራ ኣብ ትሕቲ ዝብል ቴማ ዝተኻየደ በኽሪ ፌስቲቫል ፊልም ንምፍራይ ፊልም ኤርትራ ዝያዳ ንምብርባሩ ዝዓለመ ኮይኑ ሞያውያንን ክኢላታትን ናይቲ ዓውዲ ብዛዕባ ብድሆታትን ዕድላትን ናይዚ ዓውዲ ክዛተዩን ክግምግሙን ዘኽእል መድረኻት ዝሓቆፈ እዩ። ብዘይካዚ ኣብ ዝሓለፉ 30 ዓመታት ካብ ዝፈረዩ ፊልምታት ኤርትራ ዝተሓርዩን ኣብ ዝተፈላለዩ ሲነማታት ናብ ተዓዘብቲ ቀሪቡ። ኣብቲ ብቐዳም 21 መጋቢት ኣብ ሲነማ ሮማ ኣብ ሰዓታት ድሕሪ ቀትሪ ዝተኻየደ ወግዓዊ መኽፈቲ ዕድመ ዝተገበረሎም ሓለፍቲ መንግስትን ግንባርን ብርክት ዝበሉ ሰራሕቲ ፊልምን ካልኦት ዕዱማትን ዝተሳተፍዎ ክኸውን ከሎ ነቲ ፌስቲቫል ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ብወግዒ ከፊትዎ። ኣብ ዓምዲ ልቦናን ፍልስፍናን መበል 15 ክፋል ዋሕዚ ዓወት እቶም ደርማስ ስጉምቲ ዝወስዱ ሰባት ንሸቶኦም ብዕቱብዮም ዝሰርሕሉ ብመንጽሩ እቶም ተራ ስጉምቲ ዝወስዱ ሰባት ነቲ ባዕሎም ዝሓንጸጽዎ ሸቶ ከይተረፈ ብወጅሃላይ ክሕዝዎ ኢኻ እትሪኦም። ከም ሳዕቤኑ ንወላ ሓደ ዘይዕግብ ስራሕ ይሰርሑ። ንዓቢ ሸቶ ብተራ ኣተሓሳስባን ተራ ጻዕርን ክትዕወተሉ ከቶ ኣይትኽእልን ኢኻ። ዓብ ሸቶ እንተሓንጺጽካ ብኡ መጠን ዓብ ብድሆን ተቃወሞን ከጋጥሙኻ ከም ዝኽእሉ ኣቐዲምካ ክትፈልጥ ይግባእ። ነቶም ዘጋጥሙኻ መሰናኽላት ብዓወት ክትሰግሮም ጽኑዕ ዕላማ እንተሊብካ ኣብ ድላይካ ክትበጽሕ ትኽእል ኢኻ። ወላ ነቶም ዘይክውነታውያንን
ልዕሊ ዓቕምኻን ዝመስሉ ሸቶታት ክሳብ ዝኣኽለካ ተመጢጥካ ክትዕወተሎም ትኽእል ኢኻ ይርከቦ። ኣብ ዓምዲ ዳየሪ ድንግል ፍቕሪ ገና ኣብ ሓሳበይ ኣለኺ ዝብሉ ዛዕባታት ይጸንሑና። ኣብ ዓምዲ ደልኣባብ መበል 16 ክፋል ዛንታ ጥሰት ለምብዕ ደሜር መሰት ቀሪባ ኣላ። ኣብ ዓምዲ ዓማር ኣመሓዳርን ዞባ ረብሓ ኣቶ መሓመድ ዑመር ድራር ንሓፈሻዊ ምዕባለታት እቲ ከባቢ ኣመልኪቱ ዝሃቦ መብርሂ ሰፊሩ ይርከብ። ኣብ ዓምዲ መስጅል ተሻዓይ ክፋል ጥፈታት ደጀን ድጌ ሰውራ ቀሪባ ኣላ። ኣብ ዓምዲ ዓፍየት ሕማም ቲቪ ንምጥፋእ ዝካየዱ ኩሉ መድያዊ ጻዕርታት ተዳሲሶም። ኣብ ዓምዲ ፍሬ ካደም ሳልሳይ ዛዛምን ክፋል ርክብ ምስኪላ ምርባሕ ደርሁ ወይዘሮ ኣልማዝ ገዛኢ ንረክብ። ኣብ ዓምዲ ሸባብ ቀዳምነታት ምስራዕ ዘለዎ ረብሓታትን 10 ጠቐምቲ ጎዳእትን ጎንታት ሰብ ሰርሖ ብልህን ሰፊሮም። ኣብ ዓምዲ ተርቤት ኣብ ቆልዓ ምዕባይ ዝሕግዙ ሜላታት ተዘርዚሮም ኣለዉ። ኣብ ዓምዲ ፈኑ ዓዳት ልቦና ሓዘል ምስላ ካብ ደርፍታት ሰብ ቀደም በትሪ ትጾራዶ ትጸውረካ ዝብሉ ትሕዝቶታት ንረክብ። ኣብ ዓምዲ ነፈት ኣመር ዝተፈላለዩ ትምህርቲ ሓዘል ሓበሬታታት ሰፊሮም ይጸንሑና። ኣብ ዓምዲ ዴቨሎፕመንት ብመደብ ንርቋሕ ኣብነታዊ ዓውታት ዘረጋገጹ ሓረስቶት ተላልዮም። ኣብ ዓምዲ ኦፒኒየን ማሕበራዊ ጥምረት ከም ዓንዲ ድሕነት ሃገር ተዳሲሱሎ። ኣብ ዓምዲ ካልቸር ኤንድ ኣርትስ ንቱሪስታዊ መዓላታት ዝሕግዝ ሓበሬታ ደሴታትን ርሕቀትን ካብ ወደባዊት ከተማ ምጽዋዕን ሰፊሩ ንረኽቦ። ኣብ ዓምዲ Q&A ክኢላ ምድላው ባህላውን ዘመናውን መግቢ ኣስምረት ዳምር ተላልያላ። ኣብ ዓምዲ ቁጠባን ዋኒንን ነዳድን ቁጠባዊ ጽልውን ተዳሲሱ። ኣብ ሃገራት ወሽመጥ ዓረብ ካብ ዝርከባ መዐደኒ ነዳዲ ልዕሊ 40 ዝኾና ከቢድ ወይ እውን ኣዝዩ ከቢድ ዕንወት ኣጋጢሞን ከም ዘሎ ይፍለጥ። እዚ ከዓ ውግእ ምስ ኣብቅዓውን እንትኾነ ቀረብ ነዳዲ ብቕልጡፍ ናብ ንቡር ክምለስ ከም ዘይከኣል ዘመልክት እዩ። ዛጊት ተገይሩ ብዘሎ ገምጋም ቀረብ ነዳዲ ናብ ንቡር ንምምላስ ብውሕዱ ኣስታት 6 ወርሒ ክወስድ ከም ዝኽእል ይግመት። ብሰንክቲ ኣብ 1970 ዘጋጠመ ክልተ ቅልውላዋት መዓልታዊ ቀረብ ነዳዲ ብኣስታት 5 ሚልዮን በርሚል ክጎድል እንከሎ ኣብ 2022 ዝተኸስተ ግጭት ዩክሬን ድማ ንመዓልታዊ ቀረብ ጋዝ ብ57 ቢልዮን ሜትር ኪዩብ ከም ዝጎድል ዝገበረ ምዃኑ ብሮል ይገለጽ። ኣስዒቡ እዚ ለካቲት 28 ዝጀመረ ደብዳብ ኢራን ግና ድሮ ንመዓልታዊ ቀረብ ነዳዲ ብ11 ሚልዮን በርሚል ንመዓልታዊ ቀረብ ባህርያዊ ጋዝ ከዓ በኣስታት 75 ቢልዮን ሜትር ኪዩብ ከም ዝጎድል ገይሩ ምህላው የገንዝብ። ኣብ ዓምዲ ሓሳባት ዛዛሚት መበል 78 ክፋል ሕብረተሰብ ካበይ ናበይ ብኸመይ ሰፊራላ። ኣብ ሃገራት ምዕራብ መባእታዊ ማሕበራዊ ፍትሒ ኣብ ምርግጋጽ ቀዋምነትን ዴሞክራሲን ወሳኒ ኣይነበረን። ንኣብነት ኣብ ትሕቲ ንጉሳዊ ስርዓት ዝነበረት ጀርመን ብመሪሕነት ቤስማርክ ኣብ ኤውሮጳ ቀዳመይቲ ፖሊሲ ማሕበራዊ ድሕነት ማለት ንስራሕተኛታት ኣብ ግዜ ሕማም ስንክልና ስራሕ ኣልቦነትን እርጋንን መድሕን ዘተኣታተወት ሃገር እያ። ጀርመን ነዚ ዝገበረት ኣብ ቀዋምን ዴሞክራሲያውነትን ተሞርኪሳ ዘይኮነ ቁጠባዊ ዕቤት ዘረጋገጽ ሸቃሎ ብዛዕባ መጻኢኦም ክቐስኑ እንከለዉ እዩ ኣብ ዝብል እምነት ተሞርኪሳ እያ። ብኣንጻሩ ቀዋም ኣሜሪካ መባእታዊ መሰል ስራሕተኛታት ንኸይረጋገጽ ቀንዲ መሳርሒ ምንባሩ ሓደ ኣብነት ክንምልከት ንኽእል። ኣብ 1905 ናይ ኣሜሪካ ላዕለዋይ ቤት ፍርዲ ብሎችነር ዝፍለጥ ውሳነ ሓሊፉ። እቲ ውሳነ ሸቃሎን ልዕሊ 60 ሰዓታት ንኸይሰርሑ ዝተሓገገ ሕጊ ኣይቀዋማሙን እዩ ኢሉ ውዱቕ ዝገበረ እዩ። ኣብ ዓምዲ ሸባብ ማሕበራዊ ክብርታት ንሕብረተሰብ ዝኣስር ስውር ስፌት ጌጋ ከም መልክዕ መንሰይ ዝብሉ ዛዕባታት ይጸንሑና። ኣብ ዓምዲ ስድራ ቤት ፍቕርን ሕውነትን ከነትርፍ ምሕረት ጌርና ዝብል ቃልእ ስድራ ቤት መዋቲ ሰፊሩሎ። እቲ ናይ ሞት ሓደጋ ኣብ ንኡዞባ ጋላነፍሒ ምምሕዳር ከባቢ ዓደም ነገር እዩ ብዕለት 14 ለካቲት 2026 ሰዓት 8 ፈረቓን ናይ ምሸት ኣጋጢሙ። መራሒ መኪና ዝነበረ ኣቶ ፍትዊ ህያቡ ዕቑባዝጊ ብብሽክለታ ይጓዓዝ ንዝነበረ ኣቶ ወልደንክኤል ሳሙኤል መብራህቱ ኣብ ጥቓ መቃብር ሓርበኛታት ከበሳጭዋ ብመኪና ሃሪምዩ ሞት ዘብጽሕ ሓደጋ ኣውሪዱሉ። ኣቶ ወልደንክኤል ሳሙኤል መብራህቱ በቲ ኣብ ልዕሊኡ ዝወረደ ሓደጋ ሕክምና እኳ እንተበጽሐ ክሰርር ግን ኣይከኣለን። ንእለትዩ ዓሪፉ። ንጽባሒቱ ዕለት 15 ለካቲት 2026 ከዓ ኣብ ዓዲ ራእሲ ብኽብ ዝበለ ስነ ስርዓት ሓመድ ኣዳም ለቢሱ። ፈጻሚ ሓደጋ እውን ብሳላ ምሕረት ስድራ ቤት መዋቲ ጽባሕ ዓሱር ካብ ቤት ማእሰርቲ ብዋሕስ ወፅዩ።
ነዚ ሞት ዘስዓበ ሓደጋ መዕለቢ ንምግባር ክልቲኦም ስድራ ቤታት ብመንገዲ ካብ ክልቲኦም ዝወፀት ናይ ዕርቂ ሽማግለ ዘድሊ ምርዳእ ምስ ተገብረ ብዕለት 22 መጋቢት 2026 ኣብ መንጎዞም ክልተ ስድራ ቤታት ወግዓዊ ናይ ዕርቂ ስነ ስርዓት ተፈጺሙሎ። መበል ተሽዓይ ክፋል ኣጽዋር ምርቓን መርገምን ደቂ ሰብ ቀሪባላ። ኣብ ምዕባለ ኒኮላሳዊ ኣጽዋር ወሳኒ ተራ ዝተጻወተ ሊቅ ኣልበርት አንስታይን ሰብ ኣብ ሳልሳይ ኩናት ዓለም እንታይ ዓይነት መሳርያ ከም ዝጥቀም ኣይፈልጥን፣ ራብዓይ ኩናት ዓለም ግን ብበትርን እምንን ከም ዝካየድ ርጉጽ እዩ ከም ዝበሎ ንስለ ሃገራዊ ረብሓ ናይ ዋንነቱ ክበሃል ስልጣነ ደቂ ሰብ ብቐንዱ ምናልባት እውን ሩሕ ፍጥረት ሰብ ብዓንዲ ርእሱ ኣብ ምልክት ሕቶ ምህላው ዘመልክት እዩ። እዚ ልቦና ዝጎደሎ ፍልጠት ደቂ ሰብ ናበይ ክመርሕ እዩ ንግዜ ክግደፍ እዩ። ኣልበርት አንስታይን ናብ ፕሬዚደንት ኣሜሪካ ፍራንክሊን ሩዝቨልት ዝጸሓፋ ደብዳቤ ንምሉእ ህይወቱ ካብ ዘጣዓስኦ ውሳነታቱ ኮይና ጀርመናውያን ከም ዘይዕወቱ እንተዝፈልጥ ነይረ ነዚ ተግባር እዚ ኣይምውዓልክዎን ክብል ነታ ዝዓበየት ጌጋ ናይ ህይወተይ ብምባል ዝገልጻ ፍጻመ ብ1947 ኣብ መጽሔት ኒውስዊክ ብጣዕሳዩ ገሊጽዋ። ኣብ ዓምዲ ልምዓት ህዝቢ ዓዲ ቀጢና ኣብ ልምዓት ከባቢኡ ዝወሰዶ ኣብነታዊ ተበግሶን ውፅኢቱን ተዳህሲስሎ። ኣብ ዓምዲ ሚን ሁናዊ ሁናክ ዝተፈላለዩ ኣግረምቲ ፍጻመታት ቀሪቦም ኣለዉ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ንረክብ። ኣብ ዓምዲ ጥዕና ንምዕባይ ጽኪ ፕሮስቴትን ሕማም ረስዕን ዝድስሱ ጽሑፋት ይጸንሑና። ኣብ ዓምዲ ትንታነ ዜና ኣሜሪካ ንመደበራት ጸዓት ኢራን ምስ እትዕንዎ እንታይ ሳዕቤን ክፍጠር ይኽእል ተገሊጹ። ፕሬዚደንት ዶናልድ ትራምፕ ቅድሚ ገለ መዓልታት ኢራን ኣብ መጻወቦ ሆርሙዝ ኣብ ልዕሊ ንግዳውያንን መራኸብ ተካይዶ ዘላ መጥቃዕትታት ኣብ ውሽጢ 48 ሰዓታት ደው ከተብል ምጥንቃቑ ኣይርስዓን። እዚ ምዘይኮን ግን ኣሜሪካ ንመደበራት መመጨው ጸዓት ኢራን ሙሉእ ብሙሉእ ክድምስሶ ምዃናዩ ኣፈራሪሑ። ፕሬዚደንት ዶናልድ ትራምፕ ነዚ መጠንቀቕታ እዚ ብመንገዲ ማሕበራዊ መራኸቢታቱ ድሕሪ ምዝርግሑ ገለ ሰዓታት ጸኒሑ ሰራዊት ኢራን ምላሽ ክህበሉ እዩ ተሰሚዑ። ኣፈኛ ሰራዊት ኢራን ኣብ ዝሃቦ ጋዜጣዊ መግለጺ ኣሜሪካ ንመደበራት መመንጨዊ ጸዓት ኢራን ዒላማ ዝገበረ መጥቃዕትታት ምስ ተካይድ ሓደገኛታት ዝኾኑ ግብረ መልሲ ክወሃባ ምዃኑ ኣጠንቂቑ። ፕሬዚደንት ዶናልድ ትራምፕ ነዘን ኩለን 4 ነጥብታት ዝሓዛ መጠንቀቕታ ምስ ሰምዐንን እተን ዝገደበን 48 ሰዓታት ከብቅዓ ምስ ተቓረባን እምበኣር ሓድሽ መግለጺ ክህብ ተሰሚዑ። መልእኽቲ ሕብርታት ኣብ ስነ ጥበብ ተዳሲሶም። ኣብ ስነ ጥበብ ሕብርታት ነናቶም ትርጉሚ ዘለዎም ሰባት ብሕብሪ ኣቢሎም ውሽጣዊ ባህግታቶምን ስምዒታቶምን ይገልጹ። ነቲ ከንጸባርቕዎ ዝሓስቡ ማሕበራዊ፣ ፍቕራዊ፣ ባህላውን ፖለቲካዊ ንጥፈታት ህይወት ደቂ ሰብ ድማ ብሕብሪ ቀለም ኣቢሎም መልእኽቲ ድርሰቶም ይመሓላልፉ። ስነ ጥበብ ወዲ ሰብ እዩ እንተይላ ወዲ ሰብ ከዓ ስነ ጥበብ እዩ። ስለዚ ድማ ህይወት ደቂ ሰብ ብቐጥታ ምስ ጥበብ ሕብሪ ተኣሳሲሩ ዝኸይድ። ብሓፈሻ ስነ ጥበባውያን ዊንቶኦምን ሃረርቶኦምን ብሕብሪ ዝገልጽሉ ምኽንያታት እውን ኣለዎም። ንሓደ ነገር ኣብ ክንዲ ብኽፉት ከም ዘለዎ ዝገልጹ ብሕብሪ ኣቢሎም ንምርምርን ሓሳብን ብዝዕድም ኣገባብን ጥበብን የዳልውዎ። ንሶም ነቲ ክብልዎ ዝደለዩ ሕብሪ ገይሮም እዮም ንምርኢት ድሉ ዝገብርዎ። ኣብ ዓምዲ ማህደር ጀጋኑ መበል 19 ክፋል ወራር ቀይሕ ኮኸብን ተኸላ ቀይሕ መስመርን ድሕሪ ናይ ታሕሳስ 1979 ተበግሶ መጥቃዕቲ ህዝባዊ ሰራዊት ኣታሕዛ ድፋዕ ወገን ካብ ከባቢ ዓሽሮም ንምብራቕ ሸነኽ ካብ ዓሊ ጎኖን መድሃሮን ዝበሃል ቦታ ክሳብ ከባቢ መፍገር ገሊል ብምዕራብ ከዓ ክሳብ ከባቢ ኣድያብ ይዝርጋሕ ነይሩ። ስለዚ ግንባር ደንደን ንድሕሪት ተሪፉ ናብ ዓሽሮም እትዊልካ ከም ዝተሓዝ ተገይሩ ነበረ። ሻድሻይ ወራር ክጅመር እናተቀራረበ ምስ መጸ ግን እዚያ ተሓሕዛ ድፋዕ ዝተሪፉ ህዝባዊ ሰራዊት ሓርነት ኤርትራ ካብ የማን ግንባር ናቕፋ ማለት ታባ፣ ሽኽነብ፣ ገምገም፣ ሃበሮ ጀሚሩ ናብ ዓላጋ ብዋኣቢሉ ናብ ግርግር፣ ራርሕ፣ ራስ ሓርማዝ፣ ሓርጠጠት፣ ዓብደልሓሰብ፣ መሸታይ ይተኣሳሰር ነበረ። ቅርጺ ናይቲ መሬት በረኽትን ኣጻድፍን ዝበዝሖ ዓበይቲ ኣኻውሕ፣ ሩባታት፣ ስንጭሮን ምጡን ኣግራብን ዘለዎ እዩ። በዚ ምኽንያት ጸላኢ ብቐሊሉ ክደፍሮም ዘይክእል ሰንሰለት ድፋዓት ነበሩ። ኣብ ዓምዲ ርእቶ ፊልምታትና ኣብ መግዛእቲ ካብ ረብሓ ዩቲዩብ ናብ ሃገራዊ ተልእኾ ዘርእሱ ዛዕባ ቀሪቡ። ኣብዚ እዋን እዚ ዝበዝሑ ስነ ጥበበኛታትና ኣብ ትሕቲ ድሌት ወነንቲ ዩቲዩብ ቻነላት ተቐይዶም ኣለዉ።
እቶም ወነንቲ ቻነላት ንደረስትን ዳይሬክተራትን ጸቕጢ ብምግባር ሰብ ዝፈትዎ ብዝብል ምስምስ ላግጽ ዝመልኦ ቁም ነገር ዘይብሉ ወይ ድማ ወሲባዊ ስምዒት ዘላዓዕል ትሕዝቶታት ጥራይ ክሰርሑ ይግድድዎም ኣለዉ። እዚ ድማ ነቲ ናይ ፈጠራ ናጽነት ስነ-ጥበበኛታት ቀቲልዎ ይርከብ። ሓደ ስነ-ጥበበኛ ንዓመታት ደኺሙ ዘዳለዎ ዓሚቕ ስራሕ ብሰንኪ ስስዐ ወነንቲ ቻነላት ዋጋ ምስእን እቲ ክቡር ጥበብ ናብ ተራን ዘይረብሕን ንግዲ ይቕየር። ብቕልጡፍ ይስራሕ፣ ብቕልጡፍ ይብላዕ፣ ብቕልጡፍ ድማ ይርሳዕ። ሓደ ስነ-ጥበበኛ ንታሪኽ ሃገሩ ወይ ንማሕበራዊ ጸገማት ዝድህስስ ፊልም ክሰርሕ እንተደልዩ ካብቶም ወነንቲ ቻነላት ዝወሃቦ መልሲ ተስፋ ዘቑርጽ እዩ። እዚዩ እቲ ጭቡጥ መግዛእቲ ስነ ጥበብ ብገንዘብ ክእዘዝ እንከሎ ነቲ ናይ ሓቂ መንነቱን ነፍሱን የጥፍኦ ይርከቦ። ኣብ ዓምዲ ካብ ዞባታት ታሪኽ በያን መርኣያ ብረኸ ሃገራዊ ንቕሓትን ተወፋይነትን ምዃኑ ተገሊጹ። ፍሉይነት ፍጻመ መስዋእቲ ሰማዕታት ኣብ ክፍለ ሰራዊት 96 ኣዛዚ ብርጌድ 49 ዝነበረ ኮሎኔል ኣሕመድ ዑስማን ወዲ ፍሩጅ ነታ ፍሉይት ፍጻመ ክገልጽ እንከሎ ኣብ ታሪኽ ኣሃዱና ከምዚ ዓይነት ኣብ ውሽጢ ሓደ ሰዓት ክንዲ ዝዓቕም ሰብ ክስዋእና ኣጋጢማ ይፈልጥን። ኣብ ከባቢ ኣስማጥ ገረዊት፣ ሃውሽ፣ ደበት፣ ውልዋል ጀንቢርና ኣብዚ ክሳብ ንበጽሕ እናተወጋእና ዝመጻናዮ ብድምር ዝኸፈልናዮ መስዋእቲ ክንዲ ርብዒ ናይ ሰማዕታት ወክጅዋ ይከውንን እዩ። ኣነ ብወገነይ ኣብ ገድላዊ ተመኩረይ እታ ኣዝየ ዝሓዘን ኩላ ጸላም ዕለት እያ። ዕለት 11 መጋቢት 1988 ንዝኽሪ እዞም ምዑታት ጀጋኑ ሓርበኛታት ስዋዕትና ከምዚ ዓይነት ምዕሩግ ሓወልቲ ክህነጽ ምብቅዑ ንሕልናና ዘቕስን ስራሕ ስለ ዝኾነ ነቲ ተበግሶ ዝወሰዱን ኣብ ግብራዊ ስራሕ ዝተሳተፉን ነበርቲ በያን ህዝብን ምምሕዳርን ንኡዘቦ ሓመልማሎ ኣድናቆትናን ምስጋናናን ደረት የብሉን ኢሉ። ኣብ ዓምዲ ንቑሕ ደመና ምዝራብ ዶ ይኸብድ ሱቕ ምባል ዝብል ዛዕባ ሰፊሩሎ። ምዝራብ ኣዝዩ ንቡር ንጥፈት ሰብ እዩ። መዓልታዊ ብብዝሒ እነዘውትሮ ንጥፈት ሓደ ንጥፈት ናብ ልምዲ እንተተሰጋጊሩ ከዓ ኣእምሮና ክሓስብ ኣይግደድን እዩ። ብዓሚቕ ሓሳብ ዘይተሰነየ ዘረባ ብውልቂ ደረጃ ሓሊፉ ንሕብረተሰብን ዓለምን ኣብ ሓደጋ ከውድቕ ጀሚሩ ይርከብ። ኣታዊታትን ጥራይ ዘገድሰን ማዕከናት ዜና ከዓ ነቲ ዝበሃልን ዘይበሃልን ከመመየ ሌፍ ክብል ዝውዕል ሰብ ዘስተዛረቦ እናጋዋሓ ኣብ ዘይውዳዕ ዓንጌል ዘረባ ሸንኮለል ከብላና ይውዕል ኣለዋ። ናይ መባእታ መምሃረይ ዘረባ እንተሎ ስራሕ የለን ይብለና ነይሩ። ቅድሚ ዘመነ ሓበሬታን ቴክኖሎጅን ዝዛረብ ሰብ ውሑድ ጽኒሉ ዝሰምዕ ከዓ ብዙሕ ነይሩ። ብኡ መንጽር ከዓ ዝዝረብን ዝስምዓን መጠነኛ ነይሩ። እዚ ዝዛረብ ሰብ እውን ንኽዛረብ ዝረኽቦ ዝነበረ ዕድል ውሑድ ምስ ምንባሩ እቲ ክዝረብ ዝግብኦ ጥራዩ ዝዝረብ ዝነበረ። ሕጂ ኸ ኣብ መራኸቢ ብዙሓንን ማሕበራዊ መራኸቢታትን ወፂኦም ዝዛረቡ ሰባት ንምንታይ ይዛረቡ ኣለዉ? ኣብነታዊ ሓረስታይ ካሊድ መሓመድ ኣሕመድ ተመክርኡ ኣብ ሕርሻን ዘረጋግጾም ዓወታትን ኣብ ጋዜጣ ኤርትራል ሓዲሳ ይጸንሐና። ኣብ ዓምዲ ወቕፋ ፍንያ ዝተፈላለዩ ዓለም ለኻዊ ስልማት ዝረኸቡ ፍርያትን ተዋሳእትን ተቓሊሖም። ኣብ ዓምዲ ሸባብያት ማዕከናት ማሕበራዊ መራኸቢታት ኣብ ልዕሊ መንእሰያት ዝፈጥሮ ዘለዋ ኣሉታዊ ጸቕጥን ተዳሲሱ። ኣብ ዓምዲ ኩርናዕ ተምሃሮ 10 ነጥብታት ንኒኮላስ ቴስላ ስነፍልጠታዊ ፈጣሪ ካብ ዘብልዎ መበል 4ይ ማግኔታዊ ዋሕዚ ጸዓትን ጻዕቁን ንረክብ። ኣብ ዓምዲ ፍረ ጻዕሪ ውህድ ባህርያዊ ሕርሻ ዘመናዊ ዝብል ቃል ንኣቐልቦና ክስሕብ ልሙድ ተርእዮ እዩ። ከም ሰባት ኩሉ ዘመናዊ ክኾነልና ንደሊ ኢና። ነገራት ግዚኦም ዝሓለዉ ክኾኑልካ ምድላይ ድማ ጌጋ ኣይኮነን። እንተኾነ ብስም ዘመናውነት ተሸፊኖም ዝበላሸውን ልክዕነቶም ዘጥፍኡን ነገራት ከም ዘለዉ ምዝካር ከዓ ናይ ብሓቂ ልቦና እዩ። ዘመናዊ እናተባህለ ዝጅልሑ ጽባቕታት ኣለዉ። ገለ ካብዚኣቶም እምበር ሕርሻን ሕርሻዊ ፍርያትን እዮም። ዘመናዊ ኣገባባት ሕርሻ ምትእታው ጽቡቕ እዩ። ዘመናዊ ቀመማትን ተፈጥራውነቶም ዘጥፍኡ ዝተመስርሑ ፍርያትን ከ ጠቐምትናዶ ጎዳእትና? ኣብዚ መዳይ ርድኢትና ንምዕባይ እምበር ዓምዲ ፍረ ጻዕሪ ንመወከሲ ጽሑፍ ባህርያዊ ድኽዒ መሰረት ብምግባር ኣገዳሲ ትሕዝቶ ኣቕሪባላ። ብተወሳኺ ኣብ ዓምዲ ፍረ ጻዕሪ ጸርጊ ጥራሕ ተጠቂሙ ፀሃያይ ዝቐትል መሳርሒ ይምዕብል ከም ዘሎ ኣብ ንኡስ ዓምዲ ቴክኖሎጂ ኣስፊራላ። ኣብ ዓምዲ ሸባብ ንኡስ ዓምዲ ሓሳባት ኣወለፍቲ ነገራትን ሳዕቤናቶምን ተዳሲሱ። ኣብ ዓምዲ ተርሞማ ገመል መርከብ ምድረ በዳ ንኣፍልጦ ግድል ነቲ ናይ መወዳእታ ቁጽሪ ይረኸብዎ መልሲ ዝተመሰቐለ ቃላት ከምኡ ድማ ሕቶታት ውድድር ተርሞማ ይጸንሑና። ኣብ ዓምዲ መዛነይ ፍቕሪ ብተግባር ዘራእኸ ኢኻ እተዓጽድ ከም ዝውን ኣሎ ሰፊሮም ኣለዉ።
ኣብ ዓምዲ ደቂ ኣንስትዮ ጭንቀትዩ ዝገብረለይ ኣብ ትሕቲ ዝብል እዚ መድረኽ እዚ ኩሉ ሰብ ብብቕዓት ክዋሳኣሉ ዘገድድ እኳ እንተኾነ ብደቂ ኣንስትዮ ድማ ዝያዳ ኣተኩሮ ዘድልዮ ጉዳዩ ኣብ ሕብረተሰብ ናይ ዓለም ብሓፈሻ ኣብ መንጎ ክልተ ጾታ ዘሎ ዘይምዕሩይነት ሓደ ካብቲ ንዘመናት መፍትሒ ዘይተረኽቦ ዓለማዊ ዛዕባ እዩ። እዚ ዘሎ ኩሉ ዓይነት ዘይምዕሩይነት ንምፍዋስ ድማ ብዙሕ ጻዕርታት ይካየድ እዩ። ወላ እኳ ዝተፈላለዩ ፖሊሲታትን ኣዋጃትን ብምንዳፍ ማዕረን ምዕሩይነትን ተሳትፎ ደቂ ኣንስትዮ ኣብ ምርግጋጽ ዝስራሕ እንተኾነ ንኹሉ ክውን ዝገብር ግን ግብራውነት ዘለዎ ተሳትፎ ደቂ ኣንስትዮ እዩ። ሓደ ካብኡ ድማ ደረጃ ብቕዓት ደቂ ኣንስትዮ ከምባል እዩ። ብቕዓት እቲ ዝዓበየ መሳርሒ ናይ ጾታዊ ማዕርነት እዩ። ኣብ ሃገርና ኣብ ዝተፈላለየ ዓውድታት ተዋፊረን ናይ ስራሕ ደቂ ኣንስትዮ ቁጽሪ ኣዝዩ ዓብዩ። እዚ ሓደ ዓብ ዝላ ንቕድሚት እኳ እንተኾነ ናይ ማዕርነት መግለፂ ግን ክንዮ ኣሃዛዊ መዐቀኒ ዝኸይድ ብቕዓት ምድላብ እዩ ይርከቦ። ኣብ ዓምዲ ሚን ሁና ውህናክ ትካል ማክዶናልድስ ቻይና ሮቦት ኣብ ስራሕ መሸጣ ከም ዘዋፈረ ተገሊጹ። ኣብ ኒውዮርክ ኣሜሪካ ሓንቲ ቅድሚ ሆስፒታል ምብፅሓ ሕርሲ ዝተታሕዘት ነፍሰ ጹር ብሓገዝ ኣባላት ፖሊስ ከም ዝተገላገለት ተሓቢሩ። ቅድሚ ሕጂ ኣብ ናይ ኣኽላባት ቅድድም ብሽክለታ ተታሒዙ ዝጸንሐ ክብረ ወሰን ተሰይሩ። ኣብ ዓምዲ ዝርዓ ወቅትሳድ ንዕውታት ሓረስቶት መደብ ንርቃሕ ንጥፈታቶምን ዝድስስ ትሕዝቶ ይጸንሐና። ዓምዲ ዋሓት ኣልጢፈል ንህፃናት ዝምጥን ኣዘናጋዕን መሃርን ትሕዝቶታት ኣስፊራላ። ንገፈፍቲ ዓሳ ብዝተጣጥሐ ናይ ለቃሕ መደባት ኣብ ንጥፈታቶም ዓብ ድርኺት ከም ዝገበረ ዝምልከቶም ሓለፍቲ ሚኒስትሪ ሃብቲ ባሕሪ ኣረዲኦም። ሪፖርታጅ ዓለማዊ መዓልቲ ቲቪ ቀሪቡሎ። ኣብ ዓምዲ ዴቨሎፕመንት ኣበርክቶ ላዕለዎት ትካላት ትምህርቲ ኣብ ምዕባለ ሃገር ተዳሲሱ። ኣብ ዓምዲ ስፖትላይት ሕማም ቲቢ ንምጥፋእ ዝሰላሰሉ ዘሎ መደባት ተዳሲሶም። ኣብ ዓምዲ ካልቸር ኤንድ ኣርትስ ንፌስቲቫል ፊልም ኣስመራ ዝድስስ ጸብጻብ ቀሪቡሎ። ኣብ ዓምዲ ኦፒንየን ኤንድ ኣናሊሲስ ኤርትራ ኣብነት እምነት ሓድነትን ጥሙር ራእይን ምዃና ተገሊጹ። ኣብ ዓምዲ Q&A ምስ ኢጣልያዊት ተመራማሪት ኣርያና ባኮማይሎ ዝተኻየደ ርክብ ሰፊሩሎ። ዝኸበርኩም ተዓዘብትና ንሎም ዝተዳለወት ሕዝቶ መደብና ኣብ ዝተፈጽምሎ ሰላም።